ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና፣ ከመይ ተምስዩ? ንሎሚ ሰንበት 7 ሚያዝያ ምሸት ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ሻም ተወልደ። ብቐንዲ ነጥብታቱ ክፍልም። ኣብ ዞባ ሰሜናዊ ቀይሕ ባሕሪ 62 ሚእታዊት ካብ ጠቕላላ ህዝቢ ጽሬቱ ዝተሓለወ ማይ ይረክብ ከም ዘሎ ተሓቢሩ። ሃገራዊ ትካል ምርምር ሓልሓለ ኣብ ኣዝርእትን ፍረታትን ዘካየዶ ምርምር ዘተባብዕ ውጽኢት ሂቡ። ኣብ ምምሕያሽ ውህደትን መደባትን ማዕከናት ዜና ዘተኮረ ዓውደ ዘተ ተኻይዱ። ሩስያን ኣንጎላን ሽዱሽተ ዝተፈላለየ ስምምዓት ከቲመን። ቀዳማይ ሚኒስተር ነታንያሁ ንገለ ክፋል ምዕራባዊ ገማግም ምስ ግዝኣት እስራኤል ክጽንብሮ ምዃኑ ገሊጹ። ኢራንን ዒራቕን ኣብ ምቅላስ ግብረ ሽበራ ምትሕብባረን ከሐይላ ተረዳዲአን። ኣብ ዞባ ሰሜናዊ ቀይሕ ባሕሪ ኣብ ዝሓለፈ ናይ ናጽነት ዓመታት ውሕስነት ዝስተ ማይ ንምርግጋጽ ብዝተገብረ ናይ ልዕሊ 267 ሚልዮን ናቕፋ ወፍሪ፣ 184 ምንጭታት ማይ ተዋዲዱ፣ 62 ሚእታዊት ካብ ጠቕላላ ህዝቢ ጽሬቱ ዝተሓለወ ማይ ይረክብ ከም ዘሎ ተሓቢሩ። ሓላፊ ጨንፈር ሃብቲ ማይ ኣብቲ ዞባ ኣቶ ሃብተጽዮን ብርሃነ ንኤሪና ኣብ ዝሃቦ ሓበሬታ፣ ኣብ መላእ እቲ ዞባ 26 ራህያታትን 49 ባስካታትን ምስ መዐደሊ ንቑጣታቱን ትሕተ ቅርጻዊ ስርሓቱን ተዛዚሙ ኣገልግሎት ይህብ ከም ዘሎ፣ ኣብ ሮራ ባቕላ፣ ናቕፋን ቅላመትን ዝካየድ ዘሎ ምስራሕ ዲጋታትን ራህያታትን ይስርሓሉ ከም ዘሎ ኣብሪሁ። ንዝተኸዘነ ማይ ናብ ህዝቢ ካብ ዘቕርባ ፕሮጀክታት እተን 48 ብጀነሬተራት፣ 68 ብጸሓያዊ ጸዓት፣ እተን ዝተረፋ ድማ ብናይ ኢድ ፖምፓ ዝሰርሓ ምዃነን እውን ኣፍሊጡ። ነቲ ተሪፉ ዘሎ ሚእታዊት ንምሽፋን ብዝሰላሰል ዘሎ ፕሮጀክታት፣ ኣብ 2018 ክዛዘሙ ዝተወጠኑ ፕሮጀክታት ማይ ሽዕብን እምበረምን ድሮ ከም እተዛዘሙ ዝሓበረ ኣቶ ሃብተጽዮን፣ ምንቁልቋል ትሕተ ባይታዊ ማይ ብዓይነትን ብዝሕን ካብ ጸጋታት ማይ ዘሎ ትሑት ርድኢት፣ ከምኡውን ሕጽረት ቀረብ መሳርሒታት ማይ ካብቶም ቀንዲ ብድሆታት ምዃኖም ብምጥቃስ፣ ነዚ ንምቅላልን ንምፍታሕን እቲ ንጥፈታት ይቕጽል፣ ከምኡውን ጎስጓሳትን ስልጠናታትን ይወሃብ ከም ዘሎ ገሊጹ። ነቲ ዝተዋደደ ስርዓት ቀረብ ማይ ንህዝቢ ተረኪቡ ብኡ ኣገባብ ይመሓደር ከም ዘሎ ዝሓበረ ኣቶ ሃብተጽዮን፣ ዘጋጥም ብልሽት ብኣታዊታቱ ብምጽጋን ቀጻልነቱ ከም ዝወሓስ ይግበር ከም ዘሎ ብምጥቃስ፣ ሕብረተሰብ ኣብ ተጠቃምነቱ ጥንቁቕ ክኸውን ኣዘኻኺሩ። ኣብ መወዳእታ ድማ ኣብ ንኡስ ዞባ ዳህላክ ከምኡውን ኣብ ኩብኩብን ቅላመትን ዛጊት ዝተኻየደ ዳህሳሳትን ኩዕታን ምንጭታት ማይ ውጽኢት ክርከቦ ከም ዘይተኻእለ ጠቒሱ ድማ፣ ብፍላይ ኣብ ንኡስ ዞባ ዳህላክ እቲ ብድሆ ከቢድ ስለ ዝኾነ ካልእ ኣማራጺታት ክናደ ኣተሓሳሲቡ። ሃገራዊ ትካል ምርምር ሓልሓለ ሓረስቶት ርቡሕ ምህርቲ ረኺቦም ህይወቶምን ከባቢኦምን ንምልዋጥ ብቐንዱ ኣብ ኣዝርእትን ፍረታትን ዘካየዶ ምርምር ውጽኢት ሂቡ። ግዝያዊ ዋና ዳይሬክተር ናይቲ ሃገራዊ ትካል ኣቶ ጸጋይ ብርሃነ ንኤሪና ኣብ ዝሃቦ ሓበሬታ፣ ኣብ ዘራእቲ፣ እንስሳታት፣ ባህርያዊ ሃብቲ ከምኡውን ምርምር ቲሹ ካልቸር ካብቶም ዝካየዱ ምርምራዊ ስራሓት ምዃኖም ብምጥቃስ፣ ውጽኢቱ ድማ ናብ ነቑጣታት ጎልጅ፣ ሻምብቆ፣ ሽዕብ፣ ሓጋዝ፣ ጋሕቴላይን ኣቑርደትን ከም ዝዝርጋሕ ገሊጹ። ኣብ ስርናይ፣ መሸላን ድንሽን ብዝተገብረ ምርምራትን ግብራዊ ፈተነታትን ካብ ሄክታር 20 ክሳብ 30 ኩንታል ከም እተረኽበ፣ ኣብ ብልቱግ፣ ስምስም፣ ሱፍ፣ ዓተር፣ ዕፉን፣ ጡጥ፣ ባምያ፣ ሽጉርቲ፣ ጉዕ በርበረ፣ ባናና፣ ማንጉስን ተምርን እውን ዝምስገን ውጽኢት ከም እተመዝገበ ኣብሪሁ። ኣቶ ጸጋይ ኣስዒቡ፣ ነዚ መርመራ ዝተገብረሉ ኣዝርእትን ፍረታትን ድሮ ኣብ ዞባታት ማእከል፣ ደቡብ፣ ጋሽ ባርካ፣ ዓንሰባን ሰሜናዊ ቀይሕ ባሕርን ናብ ዝርከቡ ኣብነታውያን ሓረስቶት ከም እተዘርግሐ እውን ሓቢሩ። ኣብ ምምሕያሽ ውህደትን መደባትን ማዕከናት ዜና ዘተኮረ ዓውደ ዘተ ትማሊ ኣብ ኣስመራ ተኻይዱ። ብዛዕባ እዚ ብምኽንያት ምዝዛም ናይቲ ካብ ዝሓለፈ ወርሒ ታሕሳስ ኣብ እምባትካላ ዝተኻየደ ስልጠና ዝተወደበ ዓውደ ዘተ፣ ጋዜጠኛ ሃብቶም ፍረዝጊ ዘዳለዎ ዜናዊ ጸብጻብ ኣሎ። ገረመስቀል ገረዝግሄር ከቕርቦ እዩ። ብምውሃድ ሚኒስትሪ ዜናን ማእከል ትካላዊ ብቕዓት ኤርትራን ከም መዛዘሚ ናይቲ ኣብ እምባትካላ ንኣባላት ሚኒስትሪ ዜና ዝተዋህበ ኣብ ምሕደራን መሪሕነትን ዘተኮረ ስልጠና፣ ኣብ ምድንፋዕ ውህደት ኣካላትን ምምሕያሽ መደባትን ዘተኮረ ዓውደ ዘተ ብ6 ሚያዝያ ኣብ ኣዳራሽ ሃኮሰ ኣስመራ ተኻይዱ። ኣብቲ ዓውደ ዘተ እማመ ምውርጻጥ ሓድሕዳዊ ተመርኳስነትን ተመላላእነትን ኣካላት ሚኒስትሪ ዜና፣ ማለት ጋዜጣ፣ ሬድዮ፣ ቴሌቪዥን፣ ኒውስሩም፣ ምምዕባል ዓቕሚ ሰብ፣ ምህንድስና፣ ቴክኖሎጂ ሓበሬታን ምምሕዳርን ፋይናንስን፣ ከምኡ እውን መብርህታት ኣብ ዝቐረቡ እማመታት ቀሪቡን ዘተ ተኻይዱሉን። ብተወሳኺ ኣብ ምሕደራ ዓቕሚ ሰብ፣ ግዜን ካልእ መሰረታዊ ጸጋታትን፣ ስርዓተ ገምጋም ብቕዓት ኣባላት፣ ምምዕባል ዓቕሚ ሰብ፣ ባህሊ ስትራቴጂካዊ ኣተሓሳስባን ሓበራዊ ስራሕን፣ ምኹስኳስን ምምዕባልን መሃዛዊ ኣተሓሳስባን፣ ምፍታሕ ዘጋጥሙ ብድሆታትን ኣብ ዝሓለኑ እማመታት መብርህታት ተዋሂቡን ብዕምቆት ተዘትዩን። ሚኒስተር ዜና ኣቶ የማነ ገብረመስቀል ኣብ ዘስምዖ ቃል፣ ምሕደራ ከም ዓውዲ ትምህርቲ ነዊሕ ግዜ ዝሓትት ሰፊሕ ዓውዲ እኳ እንተኾነ፣ ጎኒ ጎኒ ስራሕካን ንዓቕምታትካ ዝድርዕ፣ ከምኡ እውን ጉድለታትካ ንምፍታሽ ዝሕግዝ ግብራዊ ስልጠናታት ምውዳብ ኣገዳስነቱ ርዱእ ምዃኑ ገሊጹ። ዳይረክተር ማእከል ትካላዊ ብቕዓት ኤርትራ ዶክተር ኣቤል ሃብተማርያም ብወገኑ፣ እቲ ዓውደ ዘተ ኣብ ወርሒ ታሕሳስ ናይ ዝሓለፈ ዓመት ኣብ እምባትካላ ንዝተኻየደ ስልጠናን ውጽኢቱን ንምምዛን ከም ዝተወደበ ጠቒሱ፣ ኣብኡ ንዝቐረቡ እማመታት ተተግባሪ ብዝኾነ መንገዲ ንምርቃቕ እውን ዝዓለመ ምዃኑ ሓቢሩ። ኣብ እምባትካላ ተሰሪሑ ከም እማሜ ቀሪቡ ዘሎ ኣብዚ ዝያዳ ዓሚቑ ብዕምቀት ክንዝትየሉን ተተግባሪ ብዝኸውን መንገዲ መልክዑ ከነትሕዞ ኢና ኣኪብና ዘለና ማለት እዩ። ትካላዊ ብቕዓት መስርሕ ደኣ እምበር ተሃኒጹ ደው ዝብል ኣምር ኣይኮነን ዝበለ ንሰልጠንቲ ዝወከለ ዋና ዳይሬክተር ክፍሊ ፕረስ ኣቶ ሰሎሞን በርሀ፣ ተመሳሳሊ ስልጠናታት ቀጻልነቱ ክረጋገጽ ከም ዝግባእ ኣዘኻኺሩ። ተሳተፍቲ ድማ እቲ መደብ ኪኖ ስልጠና ዕዙዝ ናይ ምብህሃል መድረኽ ከም ዝፈጠረ ብምሕባር፣ ውሽጣዊ ውህደት ሕመረት ዕብየት ኣፍራይነትን ውጽኢታውነትን ስለ ዝኾነ፣ ንነገራት ብኹሉ መኣዝናት ናይ ምፍታሽ ዓቕሚ ክምዕብል፣ ጉዳይ ስነ ምግባር ድማ ዝለዓለ መምዘኒ ሞያውነት ክኸውን ዝብሉን ካልኦትን ርእይቶታት ኣቕሪቦም። ሕያሳት ናይቲ መደባትን ብሓፈሻ ኣብቲ ናይ ምሕደራ ዝተረኣዩ ለውጥታትን ብጣዕሚ ጽቡቕ ኮይኑ ረኺበዮ። ምኽንያቱ ነቲ ዝተማሃርካዮስ ብግብራዊ ሰሪሕካ እንታይ ለውጢ ተምጽእ፣ ኣብቲ ስራሕ ብዙሕ ለውጢ ከም ተምጽእ፣ ተበሃሂልካ ምብህሃል እንተሎ፣ ግልጽነት እንተሎ፣ ኣብቲ ናይ ትካላዊ ኣሰራርሓ ብዙሕ ጸገማት ክፍታሕ ከም ዘለዎን ናብ ምዕባለ ገጽካ ትስጉም ከም ዘለኻ የርእየካ ማለት እዩ። ኣብ ንኡስ ዞባ ሰልዓ ድሩትነት ዝርግሐ ማሕበራዊ ኣገልግሎታት ተኣትዩ ምስ ዘሎ ናይ ሰላምን ልምዓትን መድረኽ ፍሉይ ጠመተ ክወሃቦ ኣመሓዳሪ እቲ ንኡስ ዞባ ኣቶ ውኤል መሓመድ ዓሊ ጸዊዑ። ምስ ኤሪና ኣብ ዘካየዶ ቃለ መሕትት ኣቶ ውኤል፣ ምስ ጂኦግራፊያዊ ኣቀማምጣ ናይቲ ንኡስ ዞባ እቶም ቀንዲ ነቲ ካልእ ኣገልግሎታት ብቐጥታ ዝጸልዉን ጸገማት ናይ ጽርግያን መጓዓዝያን ምዃኖም፣ ኣገልግሎታት ዝስተ ማይን ጥዕናን እውን ነቲ ኣስታት 23,000 ዝኸውን ነባሪ ኣብ ግምት ዘእተዉ ስለ ዘይኮኑ፣ ንምምዕባሎም ዝተወሃሃደ ስራሕ ክዕመም ተላብዩ። ንዝርግሐ ትካላት ትምህርቲ ብዝምልከት ኣብ ዝሃቦ መብርሂ ኣቶ ውኤል፣ ዛጊት ትሽዓተ ናይ መባእታ፣ ሰለስተ ናይ ማእከላይ፣ ሓንቲ ድማ ናይ ካልኣይ ደረጃ ኣብያተ ትምህርቲ ተኸፊተን፣ ብጠቕላላ 1,100 ተምሃሮ ተቐቢለን ብስሩዕ የምህራ ከም ዘለዋ፣ ኣብ 43 ነቑጣታት መደብ ምጥፋእ መሃይምነት ከኣ ልዕሊ 1,200 ተምሃሮ ይግልገሉ ምህላዎም ብምሕባር፣ እዚ ጽቡቕ ኣንፈት ሒዙ ዘሎ ዝርግሐ ትካላት ትምህርቲ ብህንጸት ዘመናዊ ኣብያተ ትምህርቲ ተሰንዩ ናብ ዝሓተ ደረጃ ክስጉም ዘለዎ ተስፋ ገሊጹ። ኣቶ ውኤላ ኣብ መወዳእታ ኣብ ከባቢ ርከብ ተደኲኑ ዝርከብ ኩባንያ ዕደና ዛራ ብዝፈጠሮ ናይ ስራሕን ስልጠናታትን ዕድል ከምኡውን ዘዋደዶ ፕሮጀክት ማይ ኣብ ምዕባለ መነባብሮ ነበርቲ ዓቢ ኣስተዋጽኦ ይገብር ከም ዘሎ ብምሕባር፣ ኣብ ምዝርጋሕ ቀረብ ኤሌክትሪክ ኣበርክቶ ክህልዎ ትጽቢት ከም ዘለዎም ኣብሪሁም። ማእከል ምምሕዳር ንኡስ ዞባ ሰልዓ ዝኾነት ርከብ ካብ ባረንቱ 310 ኪሎ ሜተር ርሒቓ ትርከብ። ህዝቢ ብቐረባ ኣገልግሎት ፍትሒ ዝረኽበሉን ጉዳያቱ ብኽብርታቱ ተማእኪሉ ዝፈትሓሉን ባይታ ንምፍጣር ብዝሰላሰል ዘሎ ዕማም፣ ኣብ ንኡስ ዞባ ሞልቂ ምርጫታት ሽማግለታት ዕርቂ ኮማዊ ቤት ፍርዲ ተኻይዱ። እቲ ኣብ 19 ምምሕዳራት ከባቢ ዝተኻየደ ምርጫታት፣ ህዝቢ ብቐረባ ፍትሓዊ ኣገልግሎት ዝረኽበሉን ጉዳያቱ ብዕርቂ ዝድቅሰሉን ባይታ ንምፍጣር ዝዓለመ ከም ዝኾነ ኣመሓዳሪ ንኡስ ዞባ ሞልቂ ኣቶ ዘርኣይ በርሀ ገሊጹ። ነቲ ምርጫታት ንምዕዋት ኣቐዲሙ ኣብ ኩለን ምምሕዳራት ከባቢ ጎስጓሳት ከም እተኻየደ ዝጠቐሰ ኣቶ ዘርኣይ፣ ብጠቕላላ ኣብ 11 መጋባእያታት ዘገልግሉ 45 ኣባላት ሽማግለታት ዕርቂ ከም እተመርጹ ሓቢሩ። ንሽማግለታት ዕርቂ ዝተመርጹ ብወገኖም ዝተሰከምዎ ሓላፍነት ረዚን ምዃኑ ተገንዚቦም፣ ብእምነትን ተወፋይነትን ከም ዝሰርሑ ኣረጋጊጾም። ክቡራት ተዓዘብትና፣ ኣህጉራዊ ዜናታት ሒዘ ድሕሪ እዛ ትስዕብ ሓጻር መሰጋገሪት ክምለሰኩም እየ። ምክትታልኩም ቅጽሉ ደጊመ ብኽብሪ ዕድም። ሩስያን ኣንጎላን ኣብ ወተሃደራዊ፣ ዕደና፣ ሕርሻን ካልእ ጽላታትን ዘተኮሩ ሽዱሽተ ስምምዓት ከቲመን። እቲ ክልተኣዊ ስምምዓት ኣብዚ ሳልስቲ ምስ ኣብ ሩስያ ናይ ስራሕ ምብጻሕ ክፍጽም ዝቐነየ ፕረዚደንት ኣንጎላ ጆዋ ሎሬንኮ ምስ ሩስያዊ መዘንኡ ፕረዚደንት ቭላድሚር ፑቲን ኣብ ከተማ ሞስኮ ኣብ ዘካየዶ ርክብ እዩ ተበጺሑ። ትግባር ናይቲ ስምምዓት ንምቅልጣፍ ጻዕርታት ክካየድ ምዃኑ ክልቲኦም መራሕቲ ኣብ ዝሃብዎ ጋዜጣዊ መግለጺ ኣፍሊጦም። እዚ ከምዚ ኢሉ እንከሎ፣ ፕረዚደንት ሎሬንኮ ቅድሚ እቲ ርክብ ንጋዜጠኛታት ኣብ ዝሃቦ መግለጺ፣ ሃገሩ ካብ ሩስያ ክትሽምቶ ንዝጸንሐት ዓይነትን ብዝሕን ኣጽዋር ከተዕብዮ ምዃና ሓቢሩ። ኣንጎላ ቁጠባዊ ማሕንቖታት እንተዘይኮይኑ፣ S-400 ዝተሰምየ ጸረ ሚሳይል ሩስያ ንምሽማት መደብ ከም ዘለዋ እውን ገሊጹ። እታ ሃገር ኣብዚ ዓመት እዚ ሽዱሽተ ሱ-30K ዝዓይነተን ነፈርቲ ውግእ ሩስያ ከም ዝዓደገት ዝሕብሩ ጸብጻባት፣ ኣብ ዝመጽእ ወርሒ ግንቦት እውን ተወሰኽቲ ተመሳሰልቲ ነፈርቲ ክትሽምት መደብ ከም ዘለዋ ይጠቕሱ። ቀዳማይ ሚኒስተር ቤንያሚን ነታንያሁ ዳግማይ እንተተመሪጹ፣ ንገለ ክፋል ምዕራባዊ ገማግም ምስ ግዝኣት እስራኤል ክጽንብሮ ምዃኑ ብምግላጹ፣ ካብ ሓያሎ ወገናት ተቓውሞ ገጢምዎ። ቀዳማይ ሚኒስተር ነታንያሁ፣ ሃገሩ ኣብ ምህናጽ ሰፈራታት ጥራይ ከይተሓጽረት፣ ነቲ ዜጋታታ ኣስፊራትሉ ዘላ ከባቢታት ናብ ልኡላዊ ግዝኣታ ንምጽንባር ክትሰርሕ ምዃና እዩ ሓቢሩ። ነቲ መግለጺ ዝኾነነ ርእሰ ምምሕዳር ፍልስጤም፣ እስራኤል ኣብቲ ከባቢ ሃኒጻቶ ዘላ ዘይሕጋዊ ሰፈራታት ከተፍርሶ ደጊሙ ጸዊዑ ኣሎ። እስራኤል ኣብቲ ብቐጻሊ ተስፍሖ ዘላ ሰፈራታት ልዕሊ ፍርቂ ሚልዮን ዜጋታት ኣስፊራ ከም ዘላ ጸብጻባት ይጠቕሱ። ምምሕዳር ፕረዚደንት ዶናልድ ትራምፕ ልኡላዊ ግዝኣት ሶርያ ንዝኾነ ሮራታት ጎላን ናብ ግዝኣት እስራኤል ንምጽንባር ኣብ ዘኽእል ሰነድ ድሕሪ ምፍራሙ፣ ካብ ማሕበረሰብ ዓለም ተቓውሞ ከም ዝገጠሞ ይዝከር። እስራኤል ንልኡላዊ መሬት ጎረባብታ ናብ ግዝኣታ ንምሕዋስ ተካይዶ ዘላ ንጥፈታት፣ ንጸጥታዊ ዘይምርግጋእ እቲ ዞባ ዘጋድድ ምዃኑ ተንተንቲ ፖለቲካ ማእከላይ ምብራቕ ይገልጹ። ኢራንን ዒራቕን ኣብ ምቅላስ ግብረ ሽበራ ንዘለወን ምትሕብባር ከሐይልኦ ከም እተረዳድኣ ፕረዚደንት ሓሰን ሩሓኒ ገሊጹ። ፕረዚደንት ሩሓኒ ነዚ ዝሓበረ ብ6 ሚያዝያ ምስ ቀዳማይ ሚኒስተር ዒራቕ ዓድል ኣብዱል ማህዲ ኣብ ከተማ ጣህራን ድሕሪ ዘካየዶ ርክብ ኣብ ዝሃቦ ጋዜጣዊ መግለጺ እዩ። ኣብ መንጎ ክልቲኤን ሃገራት ንዝጸንሐ ንግዳዊ ምልውዋጥ ዓመታዊ ናብ ልዕሊ 20 ቢልዮን ዶላር ክብ ንምባል ይሰርሕ ከም ዘሎ ዝጠቐሰ ፕረዚደንት ሩሓኒ፣ ሃገሩ ናብ ዒራቕ ንእትልእኾ መጠን ባህርያዊ ጋዝን ነዳድን ብዕጽፊ ከተዕብዮ ምዃና ኣፍሊጡ። ዓመታዊ ንግዳዊ ምልውዋጥ ኢራንን ዒራቕን ኣብዚ እዋን እዚ 12 ቢልዮን ዶላር በጺሑ ከም ዘሎ እዩ ዝግለጽ። ንክልቲኤን ሃገራት ዘራኽብ መንገዲ ባቡር ንምህናጽ ኣቐዲሙ ዝተበጽሐ ስምምዕ እውን ኣብ ቀረባ መጻኢ ክጅመር ምዃኑ ፕረዚደንት ሩሓኒ ሓቢሩ ኣሎ። ኢራን ኣብ ምውሓስ ጸጥታ ዒራቕ ንእትጻወቶ ዘላ ተራ ዝሞገሰ ቀዳማይ ሚኒስተር ዓድል ዓብዱልማህዲ ብወገኑ፣ ሃገሩ ኩሉ መዳያዊ ዝምድናኣ ምስ ኢራን ንምሕያል ከም እትሰርሕ ገሊጹ። ክልቲኤን ሃገራት ዝሓለፈ ወርሒ መጋቢት ፕረዚደንት ሩሓኒ ኣብ ዒራቕ ኣብ ዝበጽሓሉ ኣጋጣሚ ናይ ምርድዳእ መዘክራት ከም እተፈራረማ ጸብጻባት ይጠቕሱ። ህንዲ ኣብዚ ወርሒ እዚ ኣብ ልዕሊ ሃገሩ ወተሃደራዊ መጥቃዕቲ ከተካይድ መዲባ ከም ዘላ ሚኒስትሪ ጉዳያት ወጻኢ ፓኪስታን ወቒሱ። እቲ ሚኒስትሪ፣ ህንዲ ነቲ መጥቃዕቲ ኣብ መፋርቕ ወርሒ ሚያዝያ ከተካይዶ ወጢና ከም ዘላ ብመገዲ ትካላት ስለያ ሃገሩ ከም ዘረጋገጸ ብ7 ሚያዝያ ኣብ ዘውጽኦ መግለጺ ኣፍሊጡ። ይኹን እምበር፣ ነቲ ወቐሳ ብዝምልከት ብወገን ህንዲ ዝተረኽበ ሓበሬታ ዛጊት የለን። ኣብ መፋርቕ ዝሓለፈ ወርሒ ለካቲት፣ ህንዲ ኣብ እተመሓድሮ ክፋል ዞባ ካሽሚር ብዝተኻየደ ሽበራዊ መጥቃዕቲ፣ ብውሕዱ 40 ወተሃደራት ህንዲ ከም እተቐትሉ ዘመልክቱ ጸብጻባት፣ እቲ ፍጻመ ንዘይምቅዳው ክልቲኤን ሃገራት መሊሱ ከም ዘጋደዶ የረድኡ። ኣብ ፓኪስታን ዝመደበሮም ዕጡቓት ጉጅለታት ሓላፍነት ናይቲ መጥቃዕቲ ከም ዝወሰዱ ኣይርሳዕን። ድሕሪ እቲ ሽበራዊ መጥቃዕቲ፣ ክልቲኤን ሃገራት ምልውዋጥ ደብዳብ ነፈርቲ ከም ዘካየዳን ብርክት ዝበሉ ሰባት ከም እተቐትሉን ይዝከር። ንሎሚ ሰንበት 7 ሚያዝያ ዝተዳለወ ሓፈሻዊ ዜና መሰናድኦ ኣብዚ ተዛዚሙ ኣሎ። ዝቕጽል ፈነወ ኤሪ ቲቪ ክትከታተሉ ደጊመ ብኽብሪ ዕድም። ብሩኽ ምሸት።